ክጸርፈኒ። ለምንታይ ኣጋኒኽኒ ምስ ሰብ እዚ ኢሉ ምናምን ክባእሰኒ እዩ። ሃሙለለ ኣይደሊ ኣነ። በቃ ምንም ዓይነት ጎንፂ ክፍጠር ኣይደሊ። ብሰላማዊ መንገዲ ጽቡቕ ነገር ክፍታሕ እየ ዝደሊ እምበይ፣ ብከምዚ ክፍታሕ ስለ ዘይደሊ ቦታ ኣነ። ስምዓን ደሞ። እሺ። እና ኣነ ሲ ንኽበኣስ ወይ ንኽጭቃጭቕ ይኾንኩ የርሚ ክረኾ ዝለክ ዘለኹ። ወይ ጉድ። እሺ። ሰላም ሰላም ናይ ቦይካ ዩቱብ ቻናል ተኸታተልቲ፣ ከመይ እኒኹም? ደሕና ዲኹም? ያው ኣነ ብወገነይ እግዚኣብሔር ይመስገን ጽቡቕ ኣለኹ። እስኹም እውን ጽቡቕ ክትኮኑለይ ተስፋ ይገብር። ብዝሓለፈ ፖስት ዝገበርክዎ ቪድዮ ብጣዕሚ ብዙሓት ሰባት ቅሬታ ተሰሚዕኩም፣ ስለምንታይ ካብ ህይወቶም ዘይትወፅሎም፣ ስለምንታይ ናይ ማህና ናይ ኤርሚ ህይወት ኣቲኻ ትረብሽ ኣለኻ፣ ካባኻ ከምዚ ዓይነት ነገር የንጽበይን፣ ብጣዕሚ ብዙሓት ኮሜንታት ትህቡኒ ነይርኩም ደቂ ዓበይቲ። ስለ ኩሉ ነገር ብጣዕሚ እየ ዘመስግን። ግን ሓደ ሓደ ነገራት፣ ብናትካ ኣመለኻኽታ ኮንካ ትሪኦም ኣለኻ ካሊእ መልክዕ ይሕዙ፣ ብናት ሓደ ኣመለኻኽታ ከዓ ካሊእ መልክዕ ይሕዙ። ኣነ ኣብ ናይ ማንም ሰብ ህይወት ኣትየ ክርብሽ ኣይደልን። መጀመርያ ነገር እዚኣ ክትርድኡለይ ይደሊ። ካልኣይ ሎማዓንቲ ምስ ማሂ ተቋፂርና እኒና። ንዕኡ እውን እየ ካሜራ ሒዘ ዝፅበያ ኣለኹ። ሎማዓንቲ ኩሉ ነገር፣ መፍትሒ ክንገብረሉ ኢና ኢለ ይሓስብ ደቂ ዓበይቲ። እና፣ ብዘይምፍላጥ ንዘቐየምኩኹም፣ ብጣዕሚ ይቅርታ ክብል ይደሊ። ግን ከዓ ኣነ ኣብ ናይ ማንም ሰብ ህይወት ኣትየ ክርብሽ ዘይኮንኩሲ ከምዚ ኢለ ንዓኣ ሓልየ ወይ ድማ ንዓኣ ሓሲበ ዝተዛረብክዎ መሲሉ ተሰሚዑኒ። ኣይምልከተካይ፣ ስለምንታይ ህይወቶም ኣቲኻ ትረብሽ ኣለኻ ምናምን ዝበልኩምኒ። እስኪ ንኩለኹም ሎማዓንቲ ንዓኹም ዝኸውን መልሲ ዝበልክዎ ነገር ሒዘ መፅየ እኒኹ። ማህሌት ትመፅእ ኣላ እያ ደቂ ዓበይቲ። ብቻ እስኪ ብጣዕሚ ደበርቲ ደበርቲ ዝኾኑ ቪድዮታት እዮም ፖስት ዝግበሩ ዘለዉ ክሳብ ዝሕዚ ሰዓት። ብፍላይ ድማ ብዝሓለፈ ዝነበረ ኮሜንት ሲ ዳርጋ ፍርቂ ሰቃ ኔጋቲቭ ኮሜንት ነይሩ እና፣ እስኪ ሎማዓንቲ ብተወሰነ መልክዑ እዚ ነገር እዚ ክነመሓይሾ ኢና። እንተኾይኑለይ እውን፣ ምስ ኤርምለ ተዘራሪብና እዚ ነገር እዚ፣ ክንፈትሖ ኢና ኢለ ይሓስብ። ከምኡ እውን እዩ ክኸውን ዘለዎ። ካባና ለይፅበይ ቪድዮታት እዮም ፖስት ገይሮም። እና ብዝሓለፈ ዝተፖሰተ ቪድዮ፣ ብጣዕሚ እየ ፀሊአዮ በቃ። ብስሩ ብዳርጋ ልዕሊ ፍርቂ ዝነበረ ኮሜንት ሲ ካባኻ ከምዚ ንፅበይን ስለምንታይ ህይወቶም ኣቲኻ ትርብሽ ኣለኻ? ኔጋቲቭ ኮሜንታት ነይርና ደቂ ዓበይቲ። እስከ እቲ ነገር እዚ ክነስተኻኽሎ ኢና። ማህሌት ትመፅእ ኣላ። እዛ ቆልዓ እዚኣ ምርፋድ ኣመላ እዩ። ክሳብ ሕዚ ኣይመፀትን እያ። እስከ ብሓደ ኮይና ንፀበያ ደቂ ዓበይቲ። እና፣ ኣብዚ ጉዳይ እዚ እውን ዘለኩም ሓሳብ፣ ኣብ ቦታ ኮሜንት ግደፉለይ። ናትኩም ኮሜንት፣ ናትኩም ሓሳብ፣ ልሰምዕ ዓይነት ሰብ እየ። ሎማዓንቲ መፅያ ድሕሪ ክንደይ ቀልጢፋ ድዩ ዝበሃል? ናይ ክሳብ መዓዝ ማ ካሜራ ዝሓዘት ትፅበየና? ሎማዓንቲ እስከ ብካሜራ ንፅበያ፣ ኣስንዕ እንዶ። ዘይ ሎማዓንቲ ሰዓታ መፅያ ድማ ቦታ ግዲ ክጠፋ ኢለ። እስኪ፣ ደቅነይ ማህሌ መፅያ እኒኣ፣ ኣቲ ከመይ፣ ከመይ፣ ከመይ? ኣሜን ይዋ። ሶሪ፣ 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 ሶሪ። ይቅርታ እንግዲህ። ደንጊ ዶ? ምርፋድ በቃ ባህርኺ። እዎ፣ ኣመለይ ኮይኑ ቁሪ ቁሪ ኢተ። ከመይ? በስመ ኣብ ኣለና። ደሓን ዲኻ? ከመይ? ኩሉ ሰላም? ሰላም በልዮም። ሰላም ፋሚሊ፣ ከመይ እኒአኹም? ደሓን ዲኹም? ኣነ ደሕና እየ፣ እግዚኣብሔር ይመስገን። ሎማዓንቲ ለለ እንግዲህ ኣብ ናይ ቦይካ ገዛ ካሜራ ምሓዝ ዋ፣ ካባኹም ኢና ተማሂርና። ወዲኹምላ። እና ማሂ፣ ጀሚርታ እንኳዕ ደሓን መጻኺ። ብስልኪ ልን ሸዋጊዕኪ ነይረ እየ። ብዝሓለፈ ፖስት ዝገበርናዮ ቪድዮ ብዙሕ ኔጋቲቭ ዝበሃሉ ኮሜንታት እዮም ዝፀሓፉ ነይሮም። ስለምንታይ ህይወቶም ኣቲኻ ትርብሽ? ስለምንታይ ህይወቶም ክነብሩ ዘይትገድፎም? ስለምንታይ ምናምን ገለ ዝብሉ እዮም ነይሮም ዳርጋ መብዛሕትኦም። እና፣ ኣነ ከምዚ ንዓኺ ዝሓለኹልኪ ወይ ንዓኺ ዝሓሰብኩልኪ ተመሲሉ ተሰሚዑኒ ነይሩ። እና፣ ይቅርታ ለብል ተኾይነለ ይቅርታ ይበሃል። ኣነ ብናተይ መንገዲ እንድዒ ኖርማል ዝነበርኩ መሲሉ ተሰሚዑኒ። ብናትኺ ብናይ፣ ዝኾነ ግን ደኣ ሓደ ሓደ ጥፋታት ስለ ዘለዉ ዘይተረዳእካ ተጥፍኦም ከምኡ እዩ ዝኸውን። ሎማዓንቲ ግን ሓደ ነገር እየ ካባኺ ደልየ እኒኹ። ከምዚ ካሊእ ነገር ከይመስለኪ። እዚ ኩሉ ጎይኻ ኣምፂኻኒማ ዝኾነ ነገር ተትህሉ እዩ፣ እዚ ኩሉ ጎይኻ ኣምፂኻኒማ። እወ፣ ከምዚ ነገር ኢለ ተስፋ ይገብር። እወ፣ ምስ ኤርሚ ተጋኒኒ እየ ፀዊዐኪ። ዋው። ተትኽእል ሎማዓንቲ ተለይኮይኑ ከዓ ናጋ ምስ ኤርሚ ክንጋነኒ ኢና ግዴታ። እንታይ ማለት እዩ? ምስ ኤርሚ ክንጋነ እንታይ ክትኾኑ ዘላ? ኣጋኒካ እኮ ብቐደማይ። ካብኡ ዝተፈጠረ ነገር ለ ርኢኻዮ ኢኻ። ካልኣይ ሌላ ናብ ለይኮን ጭቕጭቕ ክኣቲ ኣይደልን ባይ ዘ ወይ፣ ኣብ ከምዚ ዙርያ። ናይ ኣነ ለጭቕጭቕ ኣይደልን ኣብዚ ጉዳይ እዚ። ግን፣ ሎማዓንቲ፣ ግዴታ ንኤርሚ ከረኽቡኒ እየን ክትራኸብኒ ኢኺ። እኮ ንምንታይ ኢኻ ክተግንዮ ክትበኣሱ ድዩ? ማለት ብልትኻልኒ ብቐደማይ እኮ ኩሉ ነገር ንምስትኻል ኢለ ወደ ኣጋኒኩም ሪኢኻ ኢኻ፣ ግን ኤርሚ ስምዒታዊ ኮይኑ ተባኢስኩም ተፈላሊኹም ዶ? ስለዚ ኣነ ክገብር ለለኒ ምስ ኤርሚ፣ ኤርሚ ብባይ ቦክስ ስለሎ ምስ ኤርሚ ኩሉ ነገር ኣዋጊዐ፣ ኣነ ኤርሚ ተነጋጊርና፣ ኩሉ ነገር ተረዲኡኒ፣ ኩሉ ነገር ተረዲኡዎ እሱ ለላ መፍትሒ ተንኸድዩ እምበይ፣ ምግናይኩምስ ጥቕሚ የብሉ ኢለ ኢለ ሓስብ ኣነ። እንታይ እሞ ኢና ተጋኒኹምና እንተባእስኩምስ? ኣይ፣ ኣድላይ ኣይኮነን። ንኽንባእስ ይኹንና እዩ። ከምዚ ከምዚ ኢለ ግልፂ ካሜራ ኢለ ከዋግዕ ዘለኹ እያ። ግዴታ ግን ሎማዓንቲ ንኤርሚ ከግንዮ እኒአኒ። ተተኻኢሉ ሎማዓንቲ፣ ተለይ ኮይኑ ከዓ ንፅባሕ ግዴታ ክረኽቦ እኒአኒ ንኤርሚ ክረኽቦ ስለ እሞ ዘለኹ። እንታይ ኢኻ ከተግንዮ እሞ ዋይ፣ ማሂ፣ ክትበኣሱ ድዩ ኖ፣ ኖ፣ እኮ እዩ። ክንበኣስ ይኾነ፣ ተኾነ ክንበኣስ። ዋይ። ለምንባስ ባህር ድኒ በቃ እንዲያ። ማንም ምስ ማንም ክበኣስ ስለ ዘይደለኹ እኮ እየ፣ ካልእ ይኾነ ቦይካ እምበይ ኤርሚ ድወለ ብልኻ ንዓ ኢለላ የለስ። ካብኡ እንታይ ትገብር ፅኒሕ ክለይ እሱ ምናምን ባእሲ ምፍጣር እኮ እዩ። ሞት ነገር እሷ ኣይድገምን እዩ፣ ማይ። እሱ ብቀዳማይ እስኺ ክራኸበካ ኢልክኒ። ሎማዓንቲ ግን ብጣዕሚ ስለ ዝደለኽዎ፣ ንኤርሚ ክረኽቦ ደልየ ኣለኹ። ተረዲእኽኒ? ተመልከትቲ ዝኾነ መስልሕ ስለ ሒዞም እኒኦ ኣባይ፣ ኩሉ ነገር ግልፂ ክኸውን ምእንታን፣ ንኤርሚ ክረኽቦ ደልየ እኒኦ፣ ግዴታ ሎማዓንቲ ተረኽብኒ ኢኺ። እምቢ ከይትብልኒ። ሄይ፣ ኣነ ንኽንበኣስ ይኾንኩን። ብዝሓለፈ ለንሱ እዩ ዓውዓው ይብል ነይሩ እምበር፣ ናተይ ዓውዓው ዝብል ባህሪ የብለይን። እንታይ ኢልካ ንባእስ ይፈልጠኩም እየ። በቃ እሱ ሎ ሓስቦ ካልእ እዩ፣ እስኻ እንትን ትብሎ ካልእ እዩ። ስለዚ ለኣኹም መጋኒ ልክልቲኦኹም ኣነ ከባእስ ኣይደሊ። ቦይካ ንምንታይ ኢኻ ዘይትሰምዐና? ኢሉ እንታይ ዘይትርድእ? ናተይ ስራሕ ባእሲ ድዩ? ክበኣስ ይኾንኩን፣ ብጣዕሚ ስለ ዝደለኽዎ ክረኽቦ ደልየ። ዓው ኢለ ክዛረብ ኣይትገርኒ ማይ። ና፣ ና፣ ዓው ኢልካ ክትናገር እኮ ደሊካ ኣይኮንኩ፣ ተረጋጊዐ እኮ ይዋግዐካ ኣለኹ እንትን ልማል። ግን ምግናይኩም ምንም ጥቕሚ እስካብ የብሉ ድረስ ኣነ ከስተኻኽሎ ልግበአኒ። ክልቲኦኹም ተጋኒኹም ልፍጠር ነገር ይፈልጦ እየ ኣነ። ስለዚ ክልቲኦኹም ከጋኒኩም ኣይኽእል እየ ኣነ ቦይካዊ። ኣነ ኸዓ እዚ ነገር እዚ ካብ መሰረቱ ክፍታሕ ስለ ዝደለኹ ግዴታ ንኤርሚ ክረኽቦ እኒአኒ። ማይ። እሞ እንታይ ኢኻ ደሊኻ? ኤርሚ ኣግኒኻስ እንታይ ኢኻ ክትገብሮ ደሊኻ? እንታይ ኢኻ ደሊኻ ዮሲ? ሕማቕ ሰብ እየ ኣነ። እሺ፣ ብቐዳማይ ቴክስት እናገበርካ ክንደይ ወር እናተናገርካ ነይርካ? ኩሉ ነገር ለ ነጊረካ እየ ዶ? ኣግኒ ኣነ ለ ዋጊዐ ኣለዎ። ስለዚ ንኻልኣይ ግዜ ለለ ተጋኒኹም ምስ ንምንታይ ከምዚ ኮይንካ፣ ንምንታይ ቴክስት ገይርካ ለይ ምናምን ይበኣስኹም ክኾን። ስለዚ እሱስ ኣድላይ ኣይኮነይ። በቃ ምግናይኹም ምንም ጥቕሚ የብሉ። ስምዐን ደሞ እሺ። ኣነ ሲ ንኽበኣሶ ወይ ንኽጭቃጨቕ ይኾንኩ ንኤርሚ ክረኽቦ ዝለክ ዘለኹ። ጉድ። እሺ፣ እንታይ ኢኻ ደሊኻዮማ? ወይ እሺ ንገረኒ እሞ ያ፣ ክተግንየሉ ደለኻዮ ምኽንያት ንገር። ክተራኽብና ደለኻ? ከራኽበካ ወይ ችግር ኩሉ ነገር የብሉ፣ ክፍታሕ ትደሊ? እኮ ኣነማ ክፍታሕ ይደሊ እኮ ኩሉ ነገር። እኮ ኩሉ ነገር ፈሊጠ ማለት ምንም ከግንዮ ደልየ ኢልኻንስ ኣጋንየኩምስ፣ ተመሊሱ ኤርሚ ኢለ ኣየ እዩ ክፀርፈኒ። ንምንታይ ኣጋኒኽኒ ምስ ሰብ እዚ ኢሉ ምናምን ክበኣሰኒ እዩ። ሃሙለለ ኣይደሊ ኣነ። በቃ ምንም ዓይነት ጎንፂ ክፍጠር ኣይደሊ። ብሰላማዊ መንገዲ ፅቡቕ ነገር ክፍታሕ የልደሊ እምበይ፣ ብከምዚ ክፍታሕ ስለ ዘይደሊ ቦይካ ኣነ። እሺ። እና ተኽኢልካ ካብዛ ሓሳብ እዚኣ ተትወፅእ እና ካሊእ ሓሳብ ሃሊካ እምበይ፣ እዛ ጉዳይ እዚኣስ ንእሽተይ። ናይ እሺ፣ ክረጋጋዕ እሞ። ኣነ ንኤርሚ ይቅርታ ኢለት ዘሎ ነገር ኣረዲኤ፣ ኩሉ ነገር ተፈቲሑ ናብ ካሊእ ደረጃ ወይ ድማ ናብ ካሊእ ሌቨል ክንሰጋገር እዩ ዝደሊ። ተረዲእካ? ብቐደም ኢለ ከምኡ እኮ እዩ ነይሩ እቲ ሓሳብና ዶ? ግን ተፈጠረስ ካሊእ ነገር እዩ ነይሩ። ነበረ ካሊእ እሱ እሞ እንታይ እሱ ብኸምዚ ክንፈላለይ ማለት፣ እዚ ኦዲየንስ ሲ ኣባይ ካሊእ መልክዕ ሒዙ እኒኦ። ዝኾነ ከምዚ ኣነ ረባሺ፣ ኣብ ናተይ ህይወት ኣትየ ዝርብሽ፣ ኣነ እኮ ናብቲ ዝነበሮ ነይረ ክንመለስ ይበልኹ። ኣነ እኮ ዝመሰለኒ በቃ ኣብ ዓውላ ሌላ ተናገር ስለና ላኺ ከም ዘይጠቕመካ ዓይነት ሰብ ኮይኑ ተሰሚዑኒ። ተረዲእካ እንዲኺ? ኣነ ለ ማዕረ ክንደይ ከም ትፈትዮ ተረዲእኒ እኒኦ። እሱ ለላእኺ ዘለዎ ኣመለኻኽታ ከመይ ምዃኑ፣ ተገንዚበ እኒኦ። ስለዚ ኸዓ እዚ ነገር እዚ፣ ከፊልና፣ ምስ ኤርሚ እታ ዘላ ነገር ክንፈትሓ ስለ ዝደለኹ እየ። ማሂ፣ ንኻሊእ ከይዝ የብላ። እንታይ ኢኻ እሞ ክትብሎ? ኮፍ ኣቢልካ ለኤርምስ ሕማቕ ሰብ ኢኻ፣ ትጠቕማ ይኹን ካይዲ ማሂ ካብ ኣርሓቕ። ንኹሉ ግዜ ወግዕኻ ያሳ እያ። ካብ ማሂ ርሓቕ ይበሉ ናይኻ። ብቐዳማይ እዚ ሃሙድ ክትብሎ ደሊኻ ስኻ ተመሊስካ? ኣረ ይኹንኩ። ተረዲኡኒ እኮ ብቐዳማይ ለዋግዕ ክወግዕሲ ከምዚ ሓደ ሓደ ነገራት ንጽቡቕ ንዓኺ ንሓልዩ ትኽኢለሲ ለኾነ ርእሲ ተልዒለ ወይ ድማ ብዘይኮነ ነገር ንዓ ዋግዐ እየ። በዚ ኣጋጣሚ ይቅርታ ለኽብሎ፣ እቲ ዘሎ ነገራት ለኸስተኻኽሎ፣ ኣነ ከም ኣሕዋት ብሓደ ኮይና ክንቅጽል እየ ዝደሊ እምበር፣ ኣነ ምሳኺ ምንም ዓይነት ርክብ የብለይን። ተረዲእካ እንዲኺ? እሱ። በቃ ነይሩና ልኾን እንታይ ኣብዚ ሕዚ ሰዓት የብልና። ብቐዳማይ ለዋግዕ ክኾለ ንዓኺ ሓልዮት እዩ ነይሩ። ተመልከትቲ ይኹን ዋላ ኩሉ ሰብ ከም ካሊእ መልክዕ ሒዝዎ እምበር፣ ብርግጽ ኣብ ዓው ክብል ይነበረኒ። እዚ ነገር ሰብ እዚ ንዓኺ ይምጥነኪ ንኽእለኪ ይኽእል እዩ። እስኺ ዝሓስብ ናይ ባዕልኺ ዝኾነ ኣእምሮ ኣለኪ። እና እዚ ነገር እዚ ለ ሶሪ ኢለኪ እኒኹ። እሱ ለ ብጣዕሚ ይቅርታ ክብሎ። ተረዲእካ እንዲኺ? እና ሲ ኣብ መንጎኹም ብጣዕሚ ይኣቲ። ተረዲእካ እንዲኺ? እሱ ነገር እሱ ንዓይ ስለ ትሰምዐኒ እየ ኣጋኒኒ ኢለኪ። ተረዲእካ እንዲኺ? እና ሲ ንሰላም እዩ። ማሂ፣ ኣይትፍርሒ ደይ? ወይ ኣነ በቃ ግጭት ስለ ዘይደለኹ እየ። ኤርሚለ በቃ ዝኾነ ኣበባቢ መንገዲ ምስ ማንም ክትበኣስ ኣይደልን። ተኻላ ሃሞ ምስ ማንም ክትበኣስ ስለ ዘይደለኹ እየ። ብኻሊእ ኣይኮነን። እኮ ካብኡ ግን ተኽኢለ ኣነ እንታይ ክገብር ዘለኒ ቦይካዋይ? ንኤርሚ ኮፍ ኣቢለ ኩሉ ነገር ተተረድኦ እሞ ኣነ ለኤርሚ ማለት እዩ ብሰላማዊ ወይ ለለ ሃምዚ ሃምዚ ቦይካ ከናግረካ ይደሊ እዩ እሞ እስቲ ኣዋግዑ። እቲ ሓቂ ነገርስ ይፍለጦ ተትሎ ደስ መለኒ እኮ። ግን ማለት እንድዒ ሕውስውስ ኢሉ ንስለሎ እዩ ነገራት። ኖ፣ ኣነ ካልእ ሽግር ክፍጠር የደሊ፣ ዋላ ጸገም የብሊ። ቃሽ ደዊለ ከርድዮ። እዚ ቪድዮ እዚ ለርእሱ ክርድኦ እዩ ኢለ ተስፋ ገብር። ተረዲእኽኒ ዲኺ? እና ካብ ሕዚ እንድሓር ኣብ ህይወትና፣ ኣብ ህይወትኪ፣ ናይ ሓጎስኩም ምንጪ ወይ ድማ ናይ ሓውኹም ደጋፊኹም እምበር ኣነ መንጎኹም ለኣትኹ ዝረብሽ ዓይነት ሰብ ኣይኮንኩን። እና ስለ ኩሉ ነገር ለ ብጣዕሚ ሕውስ ዝኾነ ነገር እዩ ነይሩ። ተናዲደ ድየ ዋላ ዝኾነ ስምዒት ተሰሚዑኒ ኣድላይ ዝኾኑ ቃላት ተናጊረ እየ፣ ንዑ ለተዛሪበ እየ፣ ላዕለ ተዛሪበኪ እየ። እና ካብ ሕዚ ብድሓር ዘሎ ናይ ፍቕሪ፣ ናይ ሕውነት ተረዳዲእና ንጓዓዘሉ መንገዲ እምበር ንጨኻጨኸሉ ነገር ከም ዘይፍጠር ቃል ክኣትየልኪ ይደሊ። እ? ካብ መጀመርያ እውን ኣይትብለኒ። ተኸኸለ ይመስለኒ ዋላ እውን ደንጊፀዋ። ከምዛ ናብ ቀዳማይ ትፍጠር እዩ ዝመስለኒ ኩሉ ግዜ እያ። እሺ፣ እሺ፣ ከዝናነየኪ እየ፣ ደቂ ዓበይቲ። ቁም ነገር ምሕሳብ ጀሚርና። ማለት ኣይሓስብ ነይሩ። ኣይ፣ ትሓስብ ኢኻ ምሕሳብ። ትሓስብ ኢኻ ምሕሳብ። እና ሕዚ ክተጋንየኒ? ክሓስበሉ። እ? ክሓስበሉ። ኣይ፣ ብሓቂ ግን ብትኽክል ማለት ኣብ ናይ ካልእ ኣቴንሽን፣ ኩሉ ነገር ፈሊጡ ምናምን ከምኡ ዓይነት ሓሳብ ተሃሊካ ተኾይኑ ደስ ይብለና ኣነ ዳ። እቲ ዋና ለሱ ስለ ዝኾነ ማለት እዩ። ንኹልና ድሌት ስለ ዝኾነ። ኣይ፣ ናይ ኸይ ምንም ነገር ከም ዘይብልና ኩሉ ነገርስ ክፈልጥ እኒኦ ኤርሞ ዶ እሱ ኢለ ኢና ናጻዕና ነርና ስቲል። ግን እወ፣ ሓደ ሓደ ቃላት ሲ ንኾነ ሰብ ክድመናደድ ናሃለይ ስለ ላክሽ ካልእ ዓይነት እንትና፣ ካልእ ዓይነት መልክዕ፣ ካልእ ዓይነት ኣንፈት እዩ ልሕዝ። ብጣዕሚ ብዙሓት ሰባት ንኤርሚ ለፈልጥዎ ሰባት ዳደወሉ፣ ቴክስት ላገበሩ፣ ላዋግዑ ነይሮም። ጌጋ ምፈጥር ተወዲ ሰብ እዩ። ሕፅር ለለት ጌጋ ነይራ። እዛ ነገር እዚኣ ናብ መንገዲ ዓወትና ወይ ድማ ናብ ነዊሕ ጉዕዞ ተጓዓዘና መንገዲ ላ ክትኾን ትኽእል እያ። እና ተኽኢልኺ ዝኾነ ፕሮግራም ሓዚልና ድሕሪ ሰዓት ወይ ፅባሕ ከፊልና ሁሉ ነገር ኣዋጊዕና ደስ ይብል። ደስ በሃሊ ነገር ንፈጥር ኢና ኢለ ተስፋ ገብር። ድሓር ክድለሉ እዮም ምናምን ዝናምትን ይብሉና። ጸኒሐ ክድለሉ እየ። ኣጋጣሚ ዶ ቁጽሪ ስለለና ድሓረ ከግንዮ እየ ውሃለየ ዋላ ከጋንየኩም እየ። እንድሕ ብኸምኡ ኮይኑ ማለት እዩ። ግን በቃ ቀዲመ ኣዋጊዐዮ ምናምን ተትኾን ደስ መለኒ። ዝኾነ ደንጊጹ ንህር ንህር ኢሉ ከይናገርና ከየደብረካ ንዓኻ ማለት እዩ። ግን እቲ ዋና ናይ ኻይ ሪሌሽን ምንም ነገር ከም ዘይብልና፣ ኣብኡ ለሉ ተሓሳስባ፣ ኤርሚ ለሉ ተሓሳስባ ምናምን ኩሉ ነገር ክቕረፍ ኢለ ተስፋ ይገብር። ኩሉ ነገር ለተረድኦ ኢኻ ኢለ ተስፋ ይገብር። ኣብኡ ዙርያ ኣነ ንእሽተይ እንትን ክብል ስለ ዝኽእል ኩሉ ነገር ስኻ ተረድኦ ኢኻ ኢለ ሓስብ። ሓሳብ ምቕያር ግን ብጣዕሚ እየ ጎበዝ። ሕጂ ንሕጂ ሓሳብ ቀይረ። ዋ፣ ብጽቡቕ ሓሳብ ክኸውን ከሎ ኩሉ ግዜ ደስ ይብል። ኩሉ እያ፣ ኩሉ ነበሮ ተሓሳስባያ ከምዚ ትፈልጦ እዩ ነይሩ። እና ኣብ ኣየባኻይ ምንም ነገር ነበረ ነገር እዩ። ኣብዚ መጺኻ፣ ያው ትለሎ ኩነታት ምናምን ተመሊሰካ ከድካ ትብል ከለኻ ንእሽተይ እንትን ስለ ዝበልኩ እየ ጽናሕ ኢለካ። እሱ ላይ እዩ ሞሮ ደቢርዎ። ገዛ ክጽውዐካ ከለኹ፣ ገዛ ክትጸንሕ ከለኻ ለለ ማለት ንኸረድኦ ለስ ዕድል ኣይሃበኒ ነይሩ። ኣነ ከረድኦስ ምንም ዕድል ኣይሃበኒ። ቦይ ከምዚ እዩ ኩሎ ምናምንስ እንትን ኣይበለ ነይሩና። ቦቦ እዩ ነይሩ። ዞብን ቆንጆ ሓሳብ እዩ። እና ቤተሰብና፣ ደስ ደስ ለይብሉ ሰሙናትና ላሕለፍና ጠቐሚና። እስኪ ትለሎ ነገራት ለ ምስ ኤርሚ እውን ተራኺብና፣ ሓሪፍ ሓሪፍ ዝኾኑ ቃላት ክንዘራረብ ኢና ኢለ ተስፋ እገብር። እሱ ለካ ስምዒት ወፂኡ፣ ኣነ ለካ ስምዒት ወፂኡ። ከም ዓበይቲ ሰባት ህድእ ኢልና ብዙሕ ነገር ካባና ለይፅበዩ ደበርቲ ነገራት ስለ ለዳ እንትና እንዳበሉ ስለ ዝነበሩ፣ ካባና ለካ ኤርሚ ለለወፁ ቃላት ነይሮም፣ ደስ ለይብሉ፣ ካባየ ለለወፁ ቃላት ነይሮም፣ ጭራሽ ንዓየ ዘይገልፁ ቃላት። ብዙሓት ሰባት ለ፣ "ዋ፣ ሃምዚ ንግምተካ ነይርና፣ ሃምዚ ከመይ ኢልካ ሰብ ካብ ሰብ ረሓቕ ትብል?" ምናምን። ኣረ ቃል ትግርኛ ላውፅኦ ስለ ዝጠወ፣ ከከም ኣመላኻኽታኻ እዩ ነገራትና፣ እቲ ነገር እዚ በዚ ደረጃ እዚ ስለ ዝተፈትሐ ብጣዕሚ እዩ ደስ ኢሉኒ። ትብልዮ ነገር እኒአኪ ድዩ? ኣነ ለ ሃምዚ ኢሉ ክትሓስብ ዝገበረካ ቅዱስ መንፈስ። ባይ ዘ ወይ ኣዋጊዕኒ እንድዩ ደዊሉ ንእሽተይስ ማለት ሂንት እንትን ኢሉ ነይሩና። ካብኡ በቃ መጀመርያ እቲ እንትንስ እቲ ሓሳብስ ዝድገፍ ሓሳብ እዩ። ኩሉ ነገር ምንም ነገር ከም ዘይብልና ክፈልጥ እኒአዎ ኤርሚ ለለ። ኩሉ ግዜ ኣነ ለለ ምስ ኤርሚ ግዴታ ናየይ እስካብ ዝኾነ ድረስ ለኣየ ምንም ዓይነት ጽልኢት ወይ ከምዚ ነይራ ወይ ከምዚ ኮይና፣ ከምዚ ኮይና ኢለ ክሓስብ ኣይደሊ። ዝኾነ ማለት ዝኾነ ነገር ክኣቲ ከሎ መንጎኻ ለለ በቃ ሰይጣን ይዋረሰካ ምናምን እሞ እንትና በለ ኢሉ ኸድና። እንግዲህ ከጋኒኩም እየ። እና እሺ በሉ ቤተሰብና፣ እታ ዝነበረት ነገር እዚኣ ትመስል። ቀጻሊ ብናይ ኤርሚ ናብ ኤርሚ ከይድና ንገናኝ፣ ንዋግዕ ኢና። ንራኸብ ኢና። ኩሉ ነገር ላይ ክንፈትሖ ንኾን ኢና ኢለ ተስፋ እገብር። ካብ ሕዚ ብድሓር ዝሮ ዝሮ ደስ ዝብሉ ነገራት ተደሊኹም ጥራሕ ኢና ነምፅእ። ሽግር፣ ጭቕጭቕ፣ ኒሕኒሕ ምናምን ዝበሃል ነገራት የለይ። ካብ ዙርያና ግፍፍ ክብሉ እዮም ደቂ ዓበይቲ። ካብ ሕዚ ብድሓር ብሓድሽ መንፈስ፣ ብሓድሽ ስራሕታት፣ ብሓድሽ ፅቡቓት ነገራት እምበር ብሃምዚ ዓይነት ነገራት ለ ክንራኸብ ኢና እንትና ኢለ ይሓስብ። ኣነ ላብ መንጎ ሰብ ለኣቲ ዓይነት ሰብ ይኾንኩ። ዓርሰይ ኢለ በዛ ኣጋጣሚ እዚ ላተይ ማንነት ንስኹም ተረዲእኩም ክትኾኑ ኢለ ተስፋ እገብር። ሓደ ሓደ ግዜ ሓደ ሓደ ነገራት ስኸ ብካሊእ መልክዕ ትሕዞም እሞ ካሊእ መልክዕ ኮይኖም ይፀንሑኻ። ነገራት ልቕጥፍ ኢልካ ክትፈትሖም እንዳሃለኻ ኸዓ ብጣዕሚ እዮም ደስ በሃልቲ ደቂ ዓበይቲ። የቐንየልና ደስ በሃሊ። እንታይ ክብል? የቐንየልና ይበሉ ይበሃል። የቐንየልና ይበሉ ይበሃል። ዝኾነ ፅቡቕ ዝኾነ ነገር ካባና ትፀበዩ ኢኹም ደቂ ዓበይቲ። ስለ ኩሉ ነገር የቐንየልና። ሰናይ ቅንያት፣ ሰናይ ፃንሒት፣ ሰሰናይ ንዓኹም።